እታ ባንዴራ መሰላል ባይቶ ኤርትራ ባይቶ ኤርትራ ኣብቲ ናይ 50ታት ቤት ጽሕፈቱ እዚ ሕጂ ሚኒስትሪ ትምህርቲ ዘሎ ቀይሕ ዝሕብሩ ህንጻ እዩ ነይሩ። ቆልዓ ኮይነ ኣብቲ መእተዊ ዝርከብ መሰላል ላዕልን ታሕትን ብምባል ክጻወት ከም ዝነበርኩን እዛ ሎሚ ናይ ትምህርቲ መርኣያ ሸግተር ዘላ ሓጺን ሽዑ ኣውሊዕ ቆጽሊ እተርኢ ሓጺናዊት ክቢያ ነይራ። ናይታ ባንዴራ ውሽጣዊት ኣውሊዕ የርኢ ከም ዝነበረን ምስ ዓብኹን ክዝክር ምስ ጀመርኩን እዩ ትፍልልይ ተረዲእኒ። ብ1952 ኤርትራ ምስ ኢትዮጵያ ብፌደሬሽን ተቐርነት። ኣብቲ መስርሕ ባይቶ ኤርትራ ተመስረተ። ምስኡ ሕገ መንግስትን ብዙሕነት ፓርቲታት ዘለዎ ነፃ ዝኾነ ባይቶ ፈጠረ። ኣብዛ ቀይሕ ዝሕብራ ህንፃ ዝመላለስን ኣብኡ ጠለይ ጠለይ እናበልኩ ኣብቲ መሰላል ክድይብን ክወርድን ዝኽኣልኒ ምኽንያት ኣቦይ ፀሓፋይ ባይቶ ስለ ዝነበረን ስርሑ ወዲኡ ድማ ክሳብ ናብ ገዛ ዝወስደኒ እናተፀበኹ እየ ግዜ ዘሕልፍ ነይረ። ናይ ፌደሬሽን ግዝኣት ወተሃደራዊ መንግስቲ እንግሊዝ ስልጣኑ ከመሓላልፍ እንከሎ ነቲ ቀዳማይ ናይ ባይቶ ፀሓፊ ዝነበረ ፈርጉስ ማክለሪ ኣቦይ ኣብ ፍርቅቲ መዓልታት ተክኦ። ኣብዚ ግዜ እዚ ድማ ስለ ዝተወለድኩ እግሪ ካብ ዝተክላት ሒዘ ኣብ ኣፍ ደገ ናይዛ ህንፃ እዚኣ ዝነበራ ክልተ ባንዴራታት ማለት እታ ቀይሕ ቢጫን ቀጠልያን ናይ ኢትዮጵያን ሰማያዊትን ቀጠልያን ናይ ኤርትራ ከምበልብላ ይዝከራኒ። ኣብዘን 10 ዓመታት ማለት 1952 ስጋዕ 62 ኣንስቲ ክዳውንተን ክሓፅባን ከለዋ ዓሻ በጊዕ ምስ ተኽላ ዕርክነት ሓቂ ተዛሪብካስ ምስ ናጽነት እናበላ ክደርፋ ሰምዕ ነይረ። መን እዩ ዓሻ በጊዕ ኢለ እንተሓተትኩ እቲ ዓሻ በጊዕ ባይቶ ኤርትራ እዚ ተኽላ ድማ ወኪል ኢትዮጵያ ኣብ ኣስመራ እዩ ዝብል መልሲ ረኸብኩ። እቲ ህዋን ናይ ግርነት ግዜ ነይሩ። እታ ብድሓር ብሕልኽላኽ ታሪክ እትፍለጥ ኤርትራ ገና ኣብ ኣእምሮ ዜጋታታ ኣይተቐልቀለትን። ጋዜጣ ሓንቲ ኤርትራን ካልኦትን እዚ ዘይበሃል ጽሑፋት ብዛዕባ ቁጠባ ታሪክ ጂኦግራፍ ምልክታት ኣብ ኦድዮን ይኹን ኣብ ሲኒማ ኤውሮማ ዝረኣያ ፊልምታትን ናይ ወፃኢ ዜናታትን የቕርባ ነበራ። እዚ ታሪኻዊ ጋዜጣታት በዚ ሎሚ ብዲጂታል ስለተለወጠ ኣብ መዛግብትን ኣብያተ መጽሓፍትን ሓያላን ሃገራት ይርከብን እንተተደልዩ ድማ ቅዳሕ ክውሰድ ይከኣል። ቀሊል ኣገላለጻ ነገራትን ሳዕቤናቱን ኣብዛ ሰባብ ኢንተርኔት ሓደ ብዛዕባ ታሪክ ባንዴራ ኤርትራ ዝወፀ መደብ ቲቪ ይርአ ኣሎ። ኣብዚ ጉዳይ እዚ ብዛዕባ ሓቅነት ዘለዎ ነገራት ይቕርብ እሞ ጽንሕ ኢሉ ግን ሰተት ኢሉ ዝሓልፎ ነገራት ኣለዎ። ንኣብነት ሓቅነት ዘለዎ ታሪክ ኣባል ባይቶ መሓመድ ኣኪቶ ሓንቲ ድራፍት ባንዴራ ሰማያዊት ዝባይታኣ ምስ 7 ኮኸብ ከም ዘቕረቡ ይገልጽ። ኣብዚ ግን ነቲ ርእስቲ ናይ ምርጫ ማለት ብዛዕባ እንታይ ዓይነት መርኣያ እዩ ዘድሊ እቲ ህዝቢ ዘዘተዩ ኣባላት ባይቶ ይኹኑ ፍሉይ ኮሚቴ ኣይነግርን። እዚ ግን ተሓሊፉ እምበኣር ከስ ቅድሚዝስ ኣብ ቦታትናስ ብወግዒ ተኣኪቦም ምስተኻቲዖምን ኣብዛ ናይ ሎሚ ብሃገራዊ ኤርትራ እትፍለጥ ባንዴራ መሪፆም እዮም። ነዚ መስርሕ ናይ ሕጋዊ ኣገባብ ጥመተ ወይ ኣተኩሮ ምእንቲ ከይወሃቦ ዝተሰግረ ይመስል። መርበብ ዓዋተ ብዛዕባ እዛ ባንዴራ እዚ ዝስዕብ ይብል። ህላዊ ሃገር ኤርትራ በብሓደ መርኣያ ተኣኪባ ኣብዚ ዘለናዮ ዘመናት እያ። ሓደ ካብቲ እናታት ነፀብራቕ ድማ እዛ ባንዴራ እዚኣ እያ። ኣብ 1952 ህዝቢ ኤርትራ ብዝመረፆም ወከልቱ ነዛ ሰማያዊት ባንዴራ ከም ናይ ሓባር መርኣያ መረፃ። እታ ባንዴራ 3 ጨናፍር ኣብ ሰማያዊ ቦታ ተርኢ። ክልተ 11 ዝቁፅርን ቆፅሊ ዝሓዛ ንሓንቲ 12 ቆፅሊ ዝሓዘት ቅርንጫፍ የማኽልኣ። ብዛዕባ እዛ ባንዴራ ዘሎ ክትዕ ክሳብ ሎሚ ይቕፅል ኣሎ። ተወሓደ ግን ብሓደ ወከልቱ ዝመረፀ ኣካል ዝመፀት እሞ ብሓደ ድምፂ ዝረቀትን ነዛ ሕጂ ንፈልጣ ኤርትራ ዘፋለጠት ምልክት እያ። 68 ዝኾኑ ሕገ መንግስቲ ኤርትራ ንክፅሕፉ ዝተመዘዙ ኣባላት ባይቶ ኤርትራውያን ነዚኣ ባንዴራ እዚኣ ዝተኻቲዑ ምላስ መሪፆማን ተሰማሚዖምላን እዮም። እዚኣቶም ንሕገ መንግስቲ ንክህሉ ናይ 6 ወርሒ ዕድል ዝተዋህቦም ነበሩ። እዛ ሰማያዊት ባንዴራ ኸደረ ብትግረ ኣውሊዕ ብትግርኛ ከም መርኣያ ናይ ዝሓዳስ ትውለድ ዘላ ሃገር ተራእያ። ኤርትራ ምስ ኢትዮጵያ ብፌደሬሽን ክትሓብር ከላ ናይ ገዛእ ርእሳ ልኡላውነትን ሃገራዊ ባንዴራን ዝሓዘት መንግስቲ እያ ነይራ ይብል መርበብ ዓዋተ። ነቶም ኣብዚ
እዋን እቲ ኣጓቢ ዝነበሩ ኤርትራውያን ዛዋል ኣውሊዕ ዝማእከለት ሰማያዊት ባንዴራን እታ ናይ ኢትዮጵያን ከም ልሙድ እዮም ዝርእይወን ዝነበሩ። ደቂ ኣስመራ ኣብ ኮምሽታቶ ላዕልን ታሕትን ክብሉን ከለዉ ኣብ ቅድሚ እዚ ቀይሕ ህንፃ እዚ ብየማን ክትመፅእ ከለኻ ንሲኔማ ኣስመራን መሸጣ ዕምባባን ዝነበረ ክትሓልፎን ከለኻ ከተንበልብል ይርእይዋ ነበሩ። እዛ ባንዴራ እዚኣ እምበኣር ኣብ ሙሉእ ኤርትራ ዝርከብ ናይ መንግስታዊ ብኣብያተ ፅሕፈት እውን ተውለብልብ እያ ነይራ። ናብ መበገሲ ናይዚ ፅሑፍና ክንምለስ እዚ መደብ ናይ ኤርቲቪ ነተን ናይ ሎሚ ዘለዋ ቀይሕን ቀጠልያን ቢጫን ዝሕብሩ ባንዴራ ብምድናቕ እዩ ዝጅምር። ስግር ኢሉ ብግዜ መግዛእቲ እዚ ባንዴራ እዚኣ ኣብ ትሕቲ መሬት ከም ተሓብአትን ኣብ ቁሪ ኣትያ ከም ተሰቒየትን ዝግብኣ ክብሪ ዘይረኸበት ከም ሓንቲ ጨርቂ ተራእያ ይብል። እቲ ካብዚ ዝቕፅል ዓረፍተ ነገር ሎሚ ኣስታት 4,100,000 ዝኾኑ ተምሃሮ ነዛ መርኣያ ልኡላውነት ዝኾነት መርኣያ ንግሆን ኣጋምሸትን ይንበልብልዋን መዝሙራን ይዝምሩን ይብል። ነዘን ክልተ ነገራት እዚኣትን ዘጋጥም ዓረፍተ ነገር የልቦን ኣብቲ ሓተታ ካብታ ነታ መጀመርያ ጥራሕ ሰምዐ ሰብ እታ ተረሲዓ እትበሃል ሰማያዊት ባንዴራ እያ ኣብዚ ናይ ሎሚ ሰማይ ተንበልብል ዘላ ክመስሎ ክእል እዩ። ጸኒሑ ንሰማዒ ብዛዕባ ሕብርን ትርጉምን ኣስተምህሮ ይህብ። ናብ ግዜ ፌደሬሽን ብምምላስ እዛ ባንዴራ እዚኣ ከም ዘካትዕትን ብቁፅሪ 22 ድማ ብኣባላት ባይቶ ከም ዝጸደቐትን ይገልጽ። ካብዚኣ ጥውይ ኢሉ ኣማጻጻ ሕብሪ ፌደሬሽን ብልክዕ ዳ ይፈለጥ እምበር ማለት ሕብርታት ሰማያውን ቀጠልያን ከመይ ኢሉ ከም ትመጽእ ዝተረድኦ ኣይመስልን። ሕጂ ጸዲቓ ተኻቲዖምላን ክብል ከም ዘይጸንሐ እቲ ታሪክ ባንዴራ ኣብ ዝሕዝን መወዳእታ እንተዘይበፅሕ ነይሩ ነዚ ዕላል እዚ ከም መስሓቅ ተወሲዱ ምትሓልፈ ነይሩ ግን ከ ኣይኮነን። ሃገራዊት ባንዴራ ትብገስ ቀዳም መስከረም 13 1952 እዛ ባንዴራ ብሓደ ድምፂ ወግዓዊት ኮይና ይብል እቲ መደብ ብኣፍ ከም ዝውረ ኣባላት ባይቶ ኤርትራ ነዚኣ ክገብሩ ከለዉ ባሕሪ ባሕርና ሰማይ ሰማይና ቆፅሊ ኣውሊዕ ድማ ናይ መሬትና ብምባል እዮም ነዛ ባንዴራ እዚኣ ዝመረፁ ዝብል ዛንታ ኣሎ። እቶም ነዚ ታሪክ ብልክዕ ድፈልጡ እንተተዛረቡ ይሓይሽ። ስለዚ ብዛዕባ እዚኣስ እቲ ስርዓት እውን ከም ክውን ተቐቢልዎ እዩ። ምክንያቱ እዚ መደብ እዚ ንባዕሉ እቲ ንናጽነት ዝተኻየደ ቃልሲ ነዛ ባንዴራ እዚኣ ንምምላስ ከም ዝኾነ ይእመነሉ እዩ። መንግስቲ ህዝባዊ ግንባርን ህግደፍን ብዛዕባ እዚኣ ባንዴራ ዝወስዶ መርገልግለፅታት ክርአን ከለዉ ኣደይ ዓባይ ጻሕልን ተሰበራ ሓፂበን ከም ዝቐመጣ ብዝብል ክምሰል ይከኣል። ምክንያቱ ኣደይ ዓባይ ሽማግለ ስለ ዝኾነት ነገር ኣብ ክሽንኣ እንተሰበረት እውን ቅቡል እዩ። ስለዚ እቲ ስርዓት ድማ ከም ድላዩ ሓንሳብ ጨርቂ ሓንሳብ ናይ ተጋላ ሓርነት ሓንሳብ ናይ ሕቡራት ሃገራት ክብል ነዛ ባንዴራ የልዕላ። ኣድላይ ኮይኑ እንተተሰሚሕዎ ድማ ካብቲ ናይቲ ዝተረስሐ ኣርማድዮ ከይዱ ብመልዓል እንደገና ወግዓዊ ክገብሮ እዩ ዝረአ። ስለዝኾነ ከዓ ጨንፈር ተጋላ ሓርነት ነበር ሳግም ምስ ህዝባዊ ግንባር ክሕወሱን ከለዉ ንሰብ ክሕጉሱ ግዲ ኢሎም ኣብ ነፃ ቦታታት እታ ሰማያዊት ባንዴራን እታ ናይ ህዝባዊ ግንባር ሓርነት ኤርትራ መርኣያ ዝነበረት ኣርማ ብሓደ የንበልብላ ነበራ። ኣብ ትሕቲ ግዝኣት ኢትዮጵያ ኤርትራውያን ብዛዕባ ብግዜ ፌደሬሽን ዝነበረት ባንዴራና ኢሎም እዮም ዝዕልሉ ነይሮም። እዛ ባንዴራ እዚኣ ብግዜኣ ኣብ ኩለን ኣብያተ ቤት ጽሕፈታት መንግስትን ናይ ገዛእ ርእሳ ጽሑፋት መርኣያ ኮይና ዘገልግለት እያ። ነዛ ኣብታ ህንፃ እቲኣ ዝነበረት መፈለምታ ባንዴራ እንታይ ከም ዝኾነት ግን ኣብ ላዕሊ ብዛዕባ መሓመድ ኣኪቶ ዝተጻሕፈ ይምልሶ እዩ። እቶም 1950 ስሳታትን ሰብዓታትን ዕልሚ ኣዳም ዝበፅሑ ብሓፈሽኡ ናይዛ ባንዴራ ጉዳይ ክለዓልን ከሎ እቲ ሰማያዊ ካብ ባሕሪ እቲ ኣውሊዕ ድማ ካብ መሬት ዝበቁል ቀጠልያ ምህርቲ ኢሎም እዮም ዝኣምኑ ነይሮም ልክዓም ትብላዕሊ ዝተጠቕሰ። ስለዚ ድማ ብዛዕባኡ ብዙሕ ተደሪፉን ተሓሊሉን እዩ። ኣውሊዐይ ባንዴራ ንዕናይ ንምባስ ወይራ ንዕናይ ኣውሊዐይ ሰዊቲ እናተባህለ ርዱእ ኮይና ዝውሰድ ቃልሲ ህዝቢ ኤርትራ ድማ ነዛ ባንዴራ እዚኣ ግቡእ ቦታኣ ኣብ ሰማይ ልዕሊ ምድሪ ኤርትራ ከም ዝኾነ ዝዛረብ ኣይነበረን። ካብቲ ክሰምዕ ዘይደልል ናዕሊ ጸማም የልቦን ይብል ምስላ ጥልያን። ኣብዚ ሓለፈ ዓመታት ብዛዕባ ባንዴራ እንተደኣ ኣርእስቲ ተላዒሉ በጃኹም ግደፉናን ኣይተትኩቡና ዝብል እዩ እቲ ናይ ቀዳማይ መልሲ ናይ ፕሮፓጋንዳ ባዶ ሰለስተ። እቶም ኣብ ጽቡቕ ስደት እናተቐመጡ ከም ድላዮም ግዜን ቦታን ወሲዶም ብዛዕባ ዝኾነ ነገር ክዕልሉ ዝኽእሉ ክነሶም ብዛዕባ ነፀብራቕ ሃገር ዝኾነት ባንዴራ ክዛረቡ ኣይደልን እዮም።
እዚ ድማ ናይ ህዝባዊ ግንባርን ህግደፍን ሕልቅና ኣብ ርእሲ ኤርትራዊ ሓንጎል ከም ዝዓሰለ ዘረድእ ኣብነት እዩ። ነፍሰሄር ዶክተር ተወልደ ተስፋ ማርያም ወዲ ፈካሮ ምስ ናይ ሽዌደን ቲቪ ኣዳል ኣብ ዝገበሩ ቃለ መጠይቕ ኣብዚ ናይ ሎሚ ባንዴራ ክትዕ ኣባላት ባይቶ ኤርትራ ንዝነበሩ ምስግና ኣልመዶምን ሳልሕ ከቢርን ብርሃኑ ኣሕመዲንን ዘኪሩ ኣብዛ ሎሚ ትርአ ዘላ ባንዴራ ግን ማንም ከም ዘይተሓተተን ምርጫ ናይ እንታይና እንደሊ ከም ዘይተኻየደን ሓቢሩ ሓደ ካብዚ ዛንታ ዝንዕዘቦን ክንወስዶን ዝግባእ ነገር እንተሎ ኣብ ዝኾነ ንታሪኽን ዛንታን ኩንነት ዘርኢ ጉዳይ ክኸውን ከሎ ኣብዚ ስርዓት እዚ ሒዝዎ ዘሎ ኣገባብ ኣስማት ኤርትራውያን ኣይረኣይን እዩ። ኣብ ካልኦት ሃገራት ገለክስ በሃል ዜጋ ከም ዝበለ ገሊት ከምዚ ደጊማ ክብል ይውዕል። ኣብዚ ስርዓት እዚ ግን ወግዓውን ኣብ ኣዝዩ ኣድማዕ ዝኾነ ጉዳያት ናይ ዝዋሱ ኤርትራውያን ስም ኣይጠቅስን። እንተፀውዐን እንተተዛረበን ድማ ናይቶም ዝሞቱን ወይ ንኽሞቱ ቀሪቦም ዘለዉ እዩ ዝፅውዕ። እዚ ጠባይ እዚ ኣብ ክንዲ ነቲ ስርዓት ጥራሕ ዝድግደፍ ኣብ ወፃኢ እውን ከም ኣመል ብፍላይ ኣብ ተጋዳላይ ሓርነት ኤርትራ ነበርን ህዝባዊ ግንባር ነበርን ተወሲዱ ንሪኦ። ንኣብነት ንሃገራዊ ኣገልግሎት ብዝምልከት ከም መጀመርታ ናይ ተዛረብ ተሰዋሳኣይ ዝወፅእ ፅሑፍ እሞ ነቲ ጉዳይ ብስነ ፍልጠታዊ መንገዲ ዝተንተኖ ሰብ ኣምባሳደር ኣድሓኖም ገብረ ማርያም እዩ። እቲ ናይ ሃገራዊ ኣገልግሎት ጉዳይ ኣዝዩ ተኣፋፍን ጎዳእን ኮይኑ ከም መበገሲ ስደት መንእሰያት ኣብ ዘመነ ሲኤንኤንን ክሳብ ዝዛረባሉ ዝወፅእ ዝነበረ ፅሑፋት እንተተዓዘብና እቶም ናይ ሰብኣዊ መሰል ተጣበቕቲ ኤርትራውያን ስለምንታይ መንእሰያት ካብዚ ናይ ኣስገዳድ ኣገልግሎት የምልጡ ምህላዎም ክገልጹ ከለዉ ነዚ ናቱ ፅሑፍ ከም ተወሳኺ እውን ክገልጹ ስሙ ኣይጠቕሱን። ግን ከ ንመጀመርታ እዋን ከም ሓደ ተዋሳኢ ናይቲ ስርዓት ኮይኑ ቀጥታዊ እንታውነት ዝገለጸስ ስለምንታይ ይርሳዕ ዝብል ሕቶ ክሳብ ክንደይ እቲ ስርዓት ንኣድማዕቲ ሰባትን ኣርእስታትን ዘሊልካ ናይ ምሕላፍ ጠባይ ከም ዝተወርሰ እዩ ዘረድእ። እምበኣር ፅሑፍ ወፍሪ ዋርሳይ ከኣሎ ወፍሪ ባርነት ብኣድሓኖም ገብረ ማርያም ጥራሕ ኣይኮነን ተረሲዑ። እቶም መፈለምታ ናይ 200 ኣይንኸፍልን ኢና ዝበሉ ሎሚ እውን ታሪኾም ኣይንገርን። ማሕበር መንእሰያት ተጋዳላይ ሓርነት ኤርትራ ኣብ ጀርመን ንኣብነት እውን ብወግዒ ኣይንኸፍልን ኢሎም እዮም። ኣብ ኣሜሪካ ድማ ሓንቲ ጓል ኣንስተይቲ በዚታት ፅሑፍ ፅሒፋን እቲ ኣብያኣን ገሊፃ እያ። ነዚኦም እምቢታ ደስምዑን ኣብ ውክልንኦም ዘይብሉ ስርዓት ቀረፅ ምኽፋል ዝኣበዩን መገዲ ኣብያ ዝኸፈቱን ሰባት እምበኣር ኣብ ምዕራባዊ ባህሊ እንተዝነብሩ ነይሮም ግን ምተዘከሩን እንተወሓደ ናይ ሓደ መዓልቲ በዓልን ጋዜጣታትን ቃለ መጠይቕን ብልጫን ዕምባባን ምተለገሰሎም ነይሩ። ስለዚ ነቶም ዝሓልዩን ዝሰርሖም ከተኽብር ዘይምድላይን ምስቲ ስልጣን ዝተተሓሓዘ እዩ። ምክንያቱ ኣብ ቃልሲ እውን ከምኡ ስለ ዝነበረ እዚ ተጠመድቲ ሰባት ንኸይቅልቀሉን እንተመፂኦም ድማ ንኸይእለዩን ኣብ ረፅሚ ኩናት ክጥበሱን ዝገበረ ቃልሲ ዝሓለፈ 30 40 50 ዓመታት ዝምርምርን ዝገልጽን ታሪኻውያንን ናይ ስነ ኣእምሮ ተመራመርትን ክሳተፉ ዝሓትት ኩነት እዩ። ኣዝዩ ዘገድስ ነቲ ስርዓት ብቐንዶ ትብድሆ እንተደኣ ኮይኑ ሓደ ነገር ጥራሕ ምሳሌ ዝሓይሽ ሓንትን ክያንትን ከም ዝብሉ ጣልያን ነቲ ነገር ብሓቦ መሓዘን ብቐጸሊ ኣቓልቦን ኣስተምህሮ መሃብን ዝበለጸ ነገር ኮይኑ ይርአ። ንኣብነት ርእሶም ኪዳነ ነታ ናይ ሰብኣዊ መሰል ምግፋፍ ዘርእስቱ መርበብ በብሓደ ቀስ በቐስ ሓበሬታ እናኣከበ ክሰርሕ ይርአ። ኤርትራውያን ኣብ ስደት ነቲ ወነንቲ መርበባት ዝገብሩ ኣስተዋፅኦ ተቐቢሎም እዮም። ነዚ ፍሉይ ዝገብሮ ግን እዘን መርበባት እዚኣተን ህልው ዝኾኑ ናይ ሰቲ ስርዓት ገበርትን ሓደግትን ቃለ መጠይቕ ከካይዱ ምርኣይ ዝዓበየ ነገር ምዃኑ እዩ። ባንዴራ እምበኣር ሓንቲ ካብተን ንኸይለዓላ ዝግበአን ኣርእስታት እያ። እዚኣን ካልኦት ዘይተደልዩ ኣርእስታት ክመፁ ከለዉ ኣተኩሮ ናብቲ መምፅእ እንታውነት ማለት ናይ በዓሌት ብብሄር ወይ እውን ሃገራዊ መንነት ኣብቲ ባይታ ይኣቱ። ስለዚ ከዓ እዩ እዚኣ ብዴሞክራስያዊት መስርሕ ዝመፀት ነፀብራቕ ናይ ህዝባ ዝኾነት ባንዴራ ክትለዓል ዘይድለ እምበኣር ካብ ናይዚ ኣብዚ እዋን እዚ ዝርአ ተርእዮታት ፀብላሊ ወይ ኣዝዩ ኣገዳሲ ዝኾነ ኣርእስቲ ኮይኑ ኣይኮነን። ትሕት ኣቢሉ ከም ዝርአ ናይ ሓንቲ ሃገር ዜጋታት ባንዴርኦም ክመርፁ ሙሉእ መሰል ኣለዎም። እንተኾነስ ህዝብስ ነዚ ዕድል እዚ ኣይረኸበን። ግንቢ ኣስመራ ከም ግንቢ ባቢሎን ክውሰድ ይከኣል። ሓደ ተምሳል ናይ ግዜ ገድሊ ዝነበረ
ካብ ባህሪ ፍልይ ዝበለ ሓድነት ዝነበሩ ህዝቢ ኮይኑ ድሒሩ ግን ኣምላኽ ስለ ዝረገሞም ናብ ብዙሕ ክፍንጨሉን ዝተፈላለየ ርእይቶን ሓተታን ቋንቋን ክጽሕፉ ናይ ዝገበረ ክስተት መርኣያ ክኸውን ይኽእል እዩ። ስለ ዝኾነ ድማ እቲ ምዝራብን መጽሓፍን ስኪ ኢሎም እዮም ክንከ ምስ መዓስ እዮም ዝመሃርዎ ዝብል ሕቶ ይለዓል። ብሉይ ኪዳን ክገልጽ እንከሎ ግን ብባቢሎን ደቂ ሰብ ጸጊቦም ናብ ኣምላኽ ዝወስድ መሰላል ክሰርሑን እቲ ክድንቢ ድማ ንዓበየ ምስ ከደ ይኣክል ብምባል እግዚኣብሔር ረገሞምን ፈሓበሎምን። እግዚኣብሔር እዚ ህዝቢ እዚ እንተ ደኣ ዘይተገቲኡ ክበጽሖ ዘይከኣሎ ነገር የልቦን እሞ ደው ክብሉ ምባል እዩ ጣልቃ ኣትዩ። ናብ ኣስመራ ንምእታው ዝተኸፍለ ዋጋ ምስቲ ናይ ራህዋ ትምኒት መንፋዓት ጅግንነት ክብርን ናይ ብሩህ መጻኢ ተስፋን ዝሓዘለይ ነይሩ። እዚ ብቕድሚ ምዃኑ እታ ናብ ኣስመራ እትብል ውሪይቲ መጽሓፍ ከም ዝወፀት ምግላጽ ኣድላይ እዩ። እዚ ናይ ሕውነታውን ማዕርነታውንን ኣለኒ እናበለ ዝጎይ ዝነበረን ኣብ ጎላጎል ከረናትን ሓሊፉ ድማ ኣብ ዓወት ኣፍ ዓበትን ናቕፋን ዘመዝገበ ኣካል ኣድነቕቲ ከጥርክ ኢሉ እዩ። እዚ ግን እቲ ሓደ ጎድኒ እዩ ነይሩ። በቲ ካልእ ጎድኒ ድማ ቅድሚ መራሒ ኣብ ልዕሊ ዘን ክብርታት እዚኣተንን ነቶም ነዚ መርኣያ ዝኾኑ ሰባት ድማ ከመይ ገይሩ የጥፍኦምን ይኣልዮምን እናሓሰበን ስጉምቲ እናወሰደን እዩ ትውግእ ተዓዊቱ። እቲ ኩናት ግን ተሳዒሩ። The battle was won but the war was lost. ቃለ መጠይቕ ክገብር እንከሎ ዝርኢየ ፍጹም ቅጽልን ንዕቀትን ኣብ ልዕሊ ህዝቢ ርእዩን ግሁድን ኮይኑ እዩ ሕጂ። ከብዲ ደስ ጉራጉራ ከም ዝበሃል መጥፊኢታ ዝወለደት ኣደ ኤርትራ እያ። ናይቶም ትሑዛት ኣብ ውሽጢ ዘለዉ ገዲፍካ ነቶም ኣብ ወፃኢ ዘለዉ ብገንዘብን ሞራልን ዲቕ ዝበለ ደገፍ ንዝህቡ ዜጋታት ደኣ እሞ ብድሕሪ እዚ ገዛውቲ ንኣብ ወፃኢ ዘለዉ ጥራሕ ዝውሃብ ዘሎ ንሕና ኢሎም ንዝሓተቱ ኣብቲ ውሽጢ ዝቕመጡ ዜጋታት ከምቲ ዝበሃል ቃል ብቓል እኳ እንተዘይኮነ ብዛዕባ እዚ ኣይትገደሱ ደይ ሆሪዞንታል ኮይኖም እዮም ዝመፁ እምበለ ይበሃል። እቲ መልእኽቲ ናይ ምቕባሮም ዳኣክበሩ እምበር ኣብ ዝበፅሖ የብሎምን እዩ እቲ መልእኽቲ። ስለዚ ነዚ ከምዚ ዓይነት ንዕቀት ዘለዎ ባእታ ንምብዳህ ከምቲ ናይ ቀደም ወሰን ዘይብሉ ኣንነትን ብድዕን ናይ መንከማና ጅግንነትን በዚ ወገን እዚ ግድኸድሊ እዩ። ዘይተሰምዐት መጠንቀቕታ ሓደ ቐሺ ኣባ ተወልደ ብርሃን ናብታ ሕገ መንግስቲ ክትነድፍ ዝተመዘዘት ኮሚሽን ብዛዕባ ዛርእስቲ እዚኣ ከምዚ ክስዕብ ፀሓፉ። ዓንቀጽ 4 ቁጽሪ 1 ባንዴራ ናይ ሓደ ህዝቢ መልክዕን መንነት ዝገልጽ ምልክት ብምዃኑ ህዝቢ ንባንዴርኡ ዝመርፀሉ ዕድል ክወሃቡ ሓደራ ንብል። ንኣብነት ዝኣክል እታ ልዕላውነት ሃገርና ድሕሪ ምእዋጁ ካብ ኣርዑት ኣፓርታይድ ዝተላቐቐት ሪፑብሊክ ደቡብ ኣፍሪቃ ሓዲስ ስርዓት ምዛቆመት ሓዳስ ባንዴራ እውን ኣጥርያ። እታ ሓዳስ ባንዴራ ድማ ካብ 7,000 መርዮታት ወይ ሞዴላት ከም ዝመረፅዋ ተፈሊጡ። ህዝብና ከዓ 7,000 ሲትረፍ እንተወሓደ 2 ወይ 3 ካብዚ ዓይነት ባንዴራ ክመርፅ ዕድል ክወሃቦ መሰልኣ ዘለዎ ይመስለና። ንኣብነት እታ ኣብዛ ናይ ሕጂ ባንዴራና ኣብ ማእኸል ሰፊረላ ወርቃዊት ቆፅሊ ኣውሊዕ ፈፂማ ቦታኣ ዝሰሓት እያ። ምክንያቱ ባህርያዊ ሕብሪ ቆፅሊ ቀጠልያ እዩ። ቢጫ ቆፅሊ ምልክት ናይ ዝሓረረ፣ ናይ ዝሓመመ፣ ናይ ዝኣረገ ከምኡውን ናይ ዝቐረበ ወዘተ ተኽሊ እዩ። ኣብ ባንዴራና እዚ ምልክት ክንርኢ ከለና እምበኣረከስ መጻኢ ዕድል ኤርትራ ዝትንበ ናይ ሕማቕ ፍል ምልክት ኮይኑ ይዝራይ ይስማዓና። ከምዚ ኸማና ዝስምዖም ብዙሓት ካልኦት ዜጋታት እውን ኣለዉ ቢልና ኢና ንኣምን በሉ። ኣባ ተወልደ ብርሃን ድጊ ግፍዓት ትብል ሓደ ብመቑዓ ሓፂን ንነዊሕ እዋን ስለዝተኣስረ እዳው ዝሰኣነ መንእሰይ ገበር ዘለዋ መፅሓፍ ዝፀሓፉን ንጡፍ ኣባ ምዃኖም ይንገር። ገበር ናይዚኣ መፅሓፍ ኣብ መዛግብ ኣዝመሪኖ ይርከብ። ኮሚሽን ሕገ መንግስቲ ምስቶም ተዓወቲ ክውግድ መሪፁ። ኣይገርምን እቲ ሓይሊ ኣብ ርእሲ ከተማ ዝኣተወን ንዕኦም እውን ዘጋደለን ዝውከለን ስለ ዝነበረ። ኣይገርምን እቲ ሓይሊ ኣብ ርእሲ ከተማ ዝኣተወን ንዕኦም እውን ዘጋደለን ዝወከለን ስለ ዝነበረ። ሎሚ እቶም ኣባላት ከም ድላዮም ኣብ ዝዛረብሉ እዋን ካልኦም ዝብሉ እታ ባንዴራ ግን ብዴሞክራሲያዊት ኣገባብ ዝመፀት ኣይኮነትን እዩ ትዘረባ። ነቲ ስርዓት ብምርጩ ናይ ምድጋፍ ባህሪ ዘማዕበሉ ደቂ ሰብ ምናት ቀሲልና ዴሞክራሲያዊነት ከነተኣታቱን ንገሊኡ ነገራት ድማ ሸለል ምባልን ነቲ ዓብዪ ስእሊ ብምርኣይ ንዓይነት ባንዴራ ክቃለሱ ኣይመረፁን።
ሕብሪ ሓዳስ ኤርትራ እምበኣር ቀይሕ ነቲ ዝተኸፍለ ደም ስለ ዘርኢ ግዳይነትን ሓድሓድ ኩናትን ዘሕለፈን ነታ ጽልእቲ ቀጠልያን ቢጫን ቀይሕን ዝነበራ ባንዴራ ክልግስ ዝተቓለሰ ነፍሲ ናይቲ ህዝቢ ተንኪፋ እቲ ቢጫ ድማ ንሃብቲ ሃገር ብፍላይ ማዕድን ኣብ ኣተሓሳስባ ወርቅን ካልእ ኣንጸባራቒ ነገራትን ስለ ዝትመስል ብሓፈሽኡ ተቐባልነት ረኺባ ካብቲ ሰማዕቲ ባህርያዊት ቀጠልያ ቆጽሊ ስለምንታይ ዘይተገብረ ዝብል ብዘይካ ኣባ ተወልደ ብርሃን ኣይቀረበን ቢጫ ቆጽሊ እታ ሰማያዊት ርድእት እያ ኤርትራን ሰማያውን ሓድነታውን ታሪክ ስለ ዘወንነን ካብዚ ክትሃድም ስለ ዘይትኽእልን እዚ ታሪክ ናይ ባንዴራ እምበኣር ኣዝዩ ስምዒታዊ ታሪክን ተመክሮን ስለ ዝሓዘለ ውሕዳት እንተዘይኮይኖምስ እዛ ሓዳስ ባንዴራስ ካብ እታ ኣቦታት ዝመረፅዋ ሰማያዊትን ቀጠልያን ኣመሓይሽካ ዘይኮነትንስ ናይ ኢትዮጵያ ዝነበረ ሕብርታት ዝተክአት እያ ትመስል ማለት እታ ናይ ኢትዮጵያ ቀጠልያን ቢጫን ኣብ ማእከልን ቀይሕን ናብ ሓንቲ ቀጠልያን ቀይሕን ሰማያዊትን ምስ ቢጫ ማእከላ ተለዊጣ ኣብዚ እታ ናይ ባንዴራ ብኸመይ መልክዕ ካብ ናይ ኤርትራ ካብ ናይ ኢትዮጵያ ባንዴራ ከም ትፍለ ዘርኢ ስእሊ ተገንዘብ ካብ መርበብ ዓዋት ብዙሓት ኣባላት ህዝባ ግንባር ሓርነት ኤርትራን ነበርን ተደናግስቶምን እዛ ሓዳስ ባንዴራ ብድሕሪ ረፈረንደም መፈልምታ ኣብ ሕቡራት ሃገራት ክትስቀልን ከላ እዮም ሪኦማ ድሓን ኮኒ ባንዴራ እታ ብሕግን ብዲሞክራሲን ዝተመርፀት ናይ ህዝቢ መርኣያ ሰማያዊት ባንዴራ ኣብ 10 ዓመታ ጽቡቕ በዓል ልደት ኣይተገበረላን ካብታ ዝተወልደትላ 1952 ክሳብ 1962 ብወግዒ እትወርድ መዳኸም እምበር መጥዓዪ ኣይረኸበትን ኣባላት ባይቶ ኤርትራ ብቢትወደድ ኣስፋ ወልደ ሚካኤል ዋና ፈጻሚ ባይቶ ተጸዊዖም ኣብዛ ቀይሕ ህንፃ ዝርከብ ክፍሊ ተኣከቡ ምስ ኣተዋው ኣስፋ እዚ ዝስዕብ ኣንብበሎም ካብ ሎሚ ብሓደ ድምፂ ፌደሬሽን ክለግስን ምስ ኣዴና ኢትዮጵያ ብሓባር ክንነብር ወሲንና ኢና በለ ድሕሪ ገለ ደቓይቕ ፀጥታ ጸኒሑ ድማ ጣቓዒት ሰፈነ ትብል ሮንግ ኣብ ገጽ 1982 መጽሓፋ ካብዚ ብጦር ሰራዊት ተኸቢቡ ዝነበረ ህንፃ ንመወዳእታ እዋን ከም ኣባል ባይቶ ዝወፅእ ዝነበረ ሓደ ንኣቦይ ብሕውስውስ ትግረን ትግርኛን እንታይ እዮ ወደይ እዚኣ ባንዴራናስ ብሓንቲ ጣቓዒት ገሰት ክብሉ ሓተትዎ ናይ ሓዘን መልክዕ ኣብ ገጾም እናተረኣየ እሱ ድማ ኣወ ኣቦ ብሓንቲ ጣቓዒት ገሰት ክብል መለሰሎም ኩሎም ብሓባር ካብ ትሕቲ ሓደ ነፃ መንግስቲ ኣብ ትሕቲ ካልእ ዓይነት መንግስቲ ኣዝገሙ እዚ ዛንታ ንዓበ ኸውን ብተደጋጋሚ ሰሚዐየ ግን ትርጉሙን ናይ ታሪክ ቦትኡን ኣይተረዳእንን ኣቦይ ናይ መንግስቲ ሰራሕተኛ ኮይኑ መዋእሉ ኣሕሊፉ ኣብ 52 ዕድሚኡ ብሕማም 1977 ብሞት ተፈልዩና ሎሚ ዝያዳ ስለ ዘይሓተትኩን ክፈልጥ ዘይምድላየ የጣዕሰኒ ኣብ ሓደ ናይ ታሪክ ማእከል ኮይኑ ግን ብዛዕባኡ ከይፀሓፈን ከይነገረን ከይዱ በቲ ግዜ ዝነበረ ናይ ንእስነት ትዕቢትን ኣነ እፈልጥ ምባልን ሓደ ካብ ድኽመታት ትውልዲ ኣለና እዩ ይብል ኣነ ግን ከመይ እዩ እሞ እቲ ናይ 40ታት 50ታት 60ታት ትውልድስ ክልተ ናይ ኢትዮጵያ መንግስታት ክወድቁ ከለዉ ምስክር ክኸውን እዩ ኢሉ ኣይሓሰበን ንግስነትን ወተሃደራዊ መንግስትን ወዲቑስ ነፃነት እውን መፅዩ ካብዚኦም ክንደይ እዮም ካብ መፈለምታ ክሳብ መወዳእታ ዝበፅሑ ክንደይ ከዓ እዮም ምስክርነቶም ናይ 10 ዓመት ፌደሬሽን ከም ክፍለ ሃገር ኣብ ትሕቲ ንጉስ ጸኒሑ ድማ ኣብ ትሕቲ ወተሃደራዊ መንግስቲ ደርግን እንደገና እውን 23 ዓመት ነፃ ሃገርን ክህቡ ዝኽእሉ ኣብዚ እዋን እዚ ነዚ ዝገብሩ ውልቀ ሰባት ውሑዳት ይቕልቀሉ ኣለዉ ብባህርያዊ ድፍኢት ተዛረብን ምፅሓፍን ሕታማት ቃል መጠይቃት ናብ ህዝቢ ይዝርጋሕ ኣሎ ናብ ኣርእስቲ ክንብለስ ብዓይኒ ዓለም ካብ ብዓይኒ ኤርትራውያን ፍልይ ዝበለ እዩ ክርአ እንከሎ ስለምንታይ እቲ ኣነስ ኣንጻር ግፍዕን ረመፅን ተላዒለ ንሕግን ዲሞክራስን ሃገራዊ ምሕዳስን ሰብኣዊ መሰላት ክሕሎን ባህላዊ ምብርባርን እየ ዝውክል ዝብል ሓይሊ ተቃውሞ ደላይ ፍትሒ ኣብ ሰላማዊ ሰልፍታት ነዛ ብህልቀት መንእሰያታት ካብ 1970 ኣካለ ስንኩላታን ዝተባሳበሱን ብምስጢርን ብጋህድን ዝተቐስዱ ተጋደልታን ዝተረስዑ ዜጋታታን ናይ ሎሚ ደምን ምንጭ መሸጣ ኣካላት ዝኾኑ መንእሰያትን ግልያነት ዝነገሰሉ ቁጠባን ኣብ ምድረ በዳ ዝጠፍኡ ዘለዉ ህፃውንትን ክብረን ዝተደፍራ ደቂ ኣንስትዮን እትውክል ባንዴራ እናውለብለቡ ሰማያዊ ሰላማዊ ሰልፍታት ዘካይዱ ምሳ ሰማያዊት ባንዴራ ስለዝውለብለቡ ድማ
ናይ ተጋድሎ ሓርነት ኤርትራ ኣሕዋትና ንሓትናን ንህዝባዊ ግንባር ሓርነት ኤርትራን ህግደፉን እውን ናባና እንተመፅኦም ኢና ንሓቆፍ ዝብል መልእኽቲ ምኽንያት ቅቡል ድዩ? እዚኣ ባንዴራ እዚኣስ መን እዩ ናይ ተጋድሎ ሓርነት ኤርትራ ዝገበራ? ኣብ ላዕሊ ተዘርዚሩ ዘሎን ምስክሩ ኣብ መዛግብ ዓለም ዘሎ ታሪክ ዲኮነን። እቲ ቀንዲ መረዳእታ ድማ እዚ ወግዓዊት ዝለበሰን ሕቡራት ሃገራት እውን እተንበልብል ዘላያ እሞ ንሳ ደኣ እምበር ናይ መንደቕ ክንሕዝ ዝብል መልሲ ኣሎ። ባንዴራታት ናይ ምቅጻል ኩነት ኣንጻር መንግስቲ ኣብ ዝግበር ሰላማዊ ሰልፍታት ታሪክ ኤርትራ ዘይፈልጡ ናይዛ ባንዴራ ብክልቲኡ ወገን ከተውለብልብ እንተዝዕዘቡ ከይገረሞም ኣይተርፍን። ምክንያቱ በቶም ድሌት ፍትሕን ምስታ ወግዓዊት ባንዴራን በቶም ንስርዓት ተከፍትኒ ኣትብልብለብ እቶም ነዛ ባንዴራ እዚኣ ካብ ቀደሞም ዝነቐፉን ዘይተቐበሉን ዳርጋ ኢዶም ሂቦም ዛንተኦም ንምንጋር ንሓድሽ መዓልቲ እዮም ዝፅበዩ ዘለዉ። ምቁዋም ማለት ብሰላማዊ ኣገባብ ንፖሊሲታት መንግስቲ ምፅራርን ንመርኣያ ናይቲ ስርዓት ብሰላማዊ ኣገባብ ምዳህን እዩ። ግን እዞም ካብ ናይ ዓለም ፍልይ ዝበሉ ንፍትሒ ተቓለስቲ ደቂ ሰብ ግን ነዛ ባንዴራ ዘይግባእ ክብሪ ምሃቦም ይገርመና ኣሎ ይሰብል። ምክንያቱ ኣብ ዓለም ከምዚ ዓይነት ሰላማዊ ሰልፊ ክግበር ከሎ ናይ ባንዴራ ምቅጻል ምንዳድ ይሁን ይረአ እዩ። እዚ ቅቡል ኣገባብ ቃልሲ እዩ። ብስሳታት ኣብታ ዲሞክራሲያዊት ኣሜሪካን ኣብ ኣፍሪቃን ማእከላይ ምብራቕን ውፃእ መዓት ዝኾና ናይ ምብራቕ ኣውሮፓ ሃገራት እውን ዘሕለፈኦ ኩናት እዩ። ንጉሳዊ ስርዓት ዝድግፉ ኢትዮጵያውያን ንኣብነት ንባዕሎም እታ ናይ ሃይለ ስላሴ ፊደልን ባንዴራን ሒዞም እዮም ሰላማዊ ሰልፊ ዝገብሩ። ስምዒታዊ ዝኾነ ትውልዲ ኣለና። ነዚ ናይ ሓድሕድ እዋን ዝግበር ተቃውሞ ከምዚ ነቶም ንናጽነት ዝሞቱን ዘለውን ተጋደልቲ ዝትንክፉ ይመስሎም ይኸውን። ግን እቲ ሓቅስ እዞም ተጋደልትስ ኣብቲ ውሳነ ናይዛ ባንዴራ ተራ ስለ ዘይተፃወቱ ዝህብዎ መልሲ ሓደ ዓመት ይዛረብሉ ይኾኑ። እቶም መንእሰያት ግን ወሪሶም ዳ እምበር ንሶም እውን ኣይመረፁን። ኣዝያ እተገርምን ውፅኢት ሓደጋ ዘንጸላለዋን እትበሃል ሃገር ውሕደት ኣፍሪቃን ማእከላይ ምብራቕ ንስሙ ማሕበር Association of the Middle East and Africa ብሓምለ 25 2012 ብሓደ ዶክተር ጌራርድ ፕሩኒየር ዝተኻየደ መደብ ዘረባ ኣብ ዌብሳይት ይርከብ። ኣብዚ ፀብጻብ እዚ ዓይነት መንግስትን ዝሕፍርን ካብ ሕጊ ዝወፅእ ኣሕጉራዊ ስራሓቱን ህዝቢ ኤርትራ ወሪድዎ ዘሎ ኣደራዕን ብዝርዝር የቕርብ። እዚ ሰፊሕ ዝኾነ ፀብጻብ ብዛዕባ እታ ብኣህጉራዊ ሕብረተሰብ ናይ ኣፍሪቃ ሰሜን ኮርያ ተባሂላ እትፅዋዕ ዘላ እተገርም ሃገር ከም ዝኾነት ይገልጽ። ምዚ ኣብቲ ናጽነት ዘምጽአ ሓይሊ ህዝባዊ ግንባር ሓርነት ኤርትራ ኣሽሓት ኣባላት ኣብ ውሽጢ ይኹን ኣብ ወጻኢ ዘይፈልጥዎ ንኩሉ ምቁፅጻር ዝገብር ምስጢራዊ ፓርቲ ከም ዝነገረ እውን ይነግር። እዚ ኩነት ንመዳሪ ስራሓት ምስጢራዊ ሰልፊ ምስ ባምቡላ ናይ ሩስያ ኣወዳዲርዎ። እዚኣ ባምቡላ ሓንቲ ኣብ ውሽጢ እቲ ሓንቲ እናፀንሐት ኣብ መወዳእታ እታ ዝነኣሰት ፍረ ባምቡላ ትርከብ። እዛ ፍረ እዚኣ እያ ሎሚ ኣብ ኤርትራ ትገዝእ ዘላ ይብል። ኣስታት 15 ድሓር 11 ዝኾኑ ምስጢራዊነታ ዝፈልጡ ዝነበሩ መራሕቲ ናይዛ ስልጣን ገቢታ ዘላ ፍረ ወይ ሞይቶም ወይ ድማ ክሞቱ ይጽበዩ ኣለዉ። ብነሓሴ 15 2012 እቲ ናይ ኤርትራ ባንዴራ ሒዙ ዝጎይ ዝነበረ መንእሰይ ኣብ ዓባይ ብሪጣንያ ዕቁባ ሃቲቱ ኣብ ናይ ዓለም ለኻዊ ኦሊምፒክስ ንኽወዳደር ስለ ዝወፀ። ክንደይ ዝኾኑ መንእሰያት ስፖርተኛታት ድማ ክሳብ ሎሚ ከምዚ ሓቲቶም ኣለዉ። ነዛ ባንዴራ እዚኣ ደርቢዑ ዕቁባ ሓትት እንከሎ ርእይቱ ብዛዕባ ተሓቲቱ ደኾን ይኸውን? እቶም ኣብ ትሕቲ እዛ ባንዴራ እዚኣ ኣብ ሳዋ ዝምርሹ ኣባላት ሃገራዊ ኣገልግሎት ከ ብዛዕባ እንታይ ይብሉ? ብዛዕባ እዛ ንፌስቲቫልን ሳዕስዒትን ዳንኬራን እትስእሎምን እተፃውቶምን ግን ከ ንሃገራዊ ስራሓት ከም ገላው ኣጌራ እትወስዶም ባንዴራስ እንታይ ይስምዖም ይኸውን? ብሓቂ እተገርም ሃገር። እዚ ከምዚ ኢሉ እንከሎ ኤርትራውያን ኣብ ወፃኢ ልክዕ ከምዚ እዚ ማሕበር ዝገበሮ መደብ ብዛዕባ ኣብቲ ሃገር ዘሎ ዘሕዝን ኩነት ኤርትራ ኣብ ቅድሚ ፀድፊ እትርከብ ሃገር ዘርእስቱ ፊልም ኣብ ዩቱብ ዘርጊሖም ይርከቡ። ነዚኣ ሃገር እዚኣ እምበር እያ እዛ ባንዴራ እተንፀባርቕ ዝነቐፀ ቆፅሊ ኣብ ማእከላ ጌራ እትካየድ ሃገር ተፈጸመ።